دمسي راديو رناينا زلنا كبرات تخطاتلت مدب لو معنتي عدم قاشانا أيانا ممهرنا حاونا قديم تقادلاي برهان براش كتسألنا يتزحلفه علال مسوخ قتسليو برهان قبرز قابير براش ويلكم نقوع بسلام تملسكا ان روح سعود عمتكا يا حبيرو يا ناتان روح اسبع تنساي نقول بيترا قعاب سلام دقنا راخبنا مچم علالكا يتقبنيو همتي بقداماي جمرنايتي ساعات ناس لزتودئتي ناس تقبلنايو بقومي زغصل زلكم ساقا تا تتوزبلنا لا علال ناتي نات كان زنبرت بزعبا أودادوانا كما يكخون على تبليا نيرا من البات نمزخاخري تا مجرشا زحاتت كوخا بزعبا زم أحواتنا قدايم تقادلتنا هزبا قنبار زنبوروسي كما يلوم يوم أبزي قال سخصاتو فزلو مسبول كوخا مولو زي قدل ريتو هيبكال ليخا حجز كخبو موسينا بحفشا أودادوانا خما حيش هلو خطول كاللخاسي كمي مالت كايو براش انتاي نا نقاقز لنا انتاي دا زيب لك هزولو كما يتقبرنا حيش من البات مسألة قباب بالكامل انت منغو خي بخوركا ناتي زي هنتو كمولي لندي بوغن كاقة تقبرو أبركتونات كان تايو أبزي ترح تزاريب كاديقا خمز خونا لو خمت خونا لو ويس نبع لخونا ودبات ساتفقا زي آنتي تخطات الهزبي ما انتي تصريت تكونوا الليلة صبو يا ناتان أقداس حتوتاتي خاريب كاد اللغان أبتي حتوتات لا شيء كمتي دبلكايو أوا أبزح حالفة ذهبكو زغربكو فتي زنبرن مساقا قالم حتات المسالة تا مسر تاويت زخونت تسلايغا بقبو مفلات تسلاينا بقبو انت دا فليتنا تنخوضو قعزونا يكاسخ تسقمنا يكلني እቲ ሽግር ናይ ዝሓለፈ ጉዕዞና ዝኹሉ ዝኸምዝ ደረጃታት ክንወድቕ ዝኻልናን ወይ ካቲ ዝንቀሳቐስ ዝነበረ ፖለቲካዊ ውድባት ይኹን ካልእ ምንቅስቓሳት ክዓውቶ ዘይከኣለ ጸላዩ ብግቡእ ፈሊጡ ክቃለስ ስለዘይከኣለ ጥራሕ እዩ ሕጂ እዚኣታ መሰረታዊ ሕመረት ናይታ ናተይ ክትከውን ኣለዋ ኢለ ድቃለሰላ ቀዳማይ ጸላይና ክንፈልጥ ኣለና ኢለ ኣቕሪበያ ማለት እዩ ጸላይ እዚ ዕድሚው ዕምሩ ልዕሊ 50 ዓመት ከም ዝገበረ ኣብዚ ነዊሕ ዓመታት እዚ ኸኣኒ ነዛ ሕጂ በፂሕዋ ደሎን ነዛ ዝቕፅላ ዘሎን ኩሉ ህዝቢ ኤርትራውን ክፈልጦ ደሎ ጸላኢ ህዝቢ ኤርትራ ጥራሕ ደይኮነ እቲ ዕላምኡ ናቱ ስነ ሓሳብ ናብቲ ጎረባብቲ ሃገራት ኪኑ ዝኸይድ ብዓለም ደረጃውን ክዓብን ክምዕብልን እዛ ብኤርትራ ትኸይድ ደላ ገዛዛ ኣብ ኩሉ ወገናት ናይ ዓለምናውን ከስፋሕፍሕ ዝቃለስ ዘላ ኣካል ከም ምዃኑ እዚኣ ኸነስምረላ ክንክእል ኣለና እዚ ንምንታይ ደምፆ ዘለኹ ደምፃኽዎ ማለት እዩ ዝሓለፈ ጉዕዞ ናይ ቃልስና ከም ሓደ ተራ ሃገራዊ ሞገለገለ ደቀቕቲ ጉድለታት ከም ዝገበረን ንዕኡ ንኸነውድቕ ንቃለሶ ኣገባብ ብታሕተ ደረጁ እናረኣናያ ክንከይድ ስለ ዝፀንሓና ክንዕወተሉ ይከኣልና ንሱ በንፃሩ نعابين ناس ودن كخيت كيلو مالتي إذا خجبر كل السوق هم تبز حلف جليت ناتي الله نزا خمزيا هاجر نكون يلو ناتي الله زبها المور أكلن حربينياتن تي توموكروز مثلا بب حدا نخط تفيو تزدخ مهزبن تزودق هزبن كحيزو خجوعز كم زلو أسميرو زتبقى أكارينير نزا خجبر كا نتقدماي ابرز طفه بتخالاي ابرز طفه غيرو يطفونيرو نتخالاي ابرز طفه بتسالساي ابرز طفه غيرو يطفونيرو نترابعاي لكعهم نتسالساي كم زطفونا غبر خمزنا غبر ببحد نتا حزبي وينتي نقح زبحال ابزز نقح حلو درجه لب بزعبيرو درجه خان ناودون ناطفو هيد از قصالي حجز غعزونا يزي ناي هغدف اسرارحه قصالنتو بحجون كوم نابله يخيل كل جزء أب تاريخ سلو من الباش قد محج سمع خيات غون يناتان زانتان أي مانتيللو زانتان أي مانتيلة تباهيلو قد محج قليتين رغم 10 4 عامات أبز شتوتغارت زناي راديو مالتي السنتايو هذا جزء بساسي نقولهم زم بلعت السجاز ببالو كقتلهم كم مهانو قتيلو بلعهم كم مهانو أواج أوتي
እዚ ኣዋጅ ምስ ወፀ ኩላ ዛ በላዒት ስጋ ዝኾነት በዓል ዝብእ ደሎ በዓል ከልቢ ደሎ በዓል ገለ ደሎ ዘብዘብ እንዳበሉ ኩሉ ይጠፍእ ይሃድም ነይሩ ኣንበሳ ከዓ የጓዮም ደድሕሪዮም ይኸይድ ኣብ መንጎም አንቲለ ከዓ ክትጎይ ክትጠፍእ ይረኽባ ማለት ይንበሳ ዋ እስኸዳ እንታይ ኮይነ ልክዳ ኣነ እኮ ዛ ኣዋጅ ዘውፃኾስ ነቶም በላዕት ስጋ ጠራሐ ኢልዋ እወ እቶም በላዕት ስጋ ምስ ወዳእኻዮምሲ ትበልዖም ሳንካ ንዓይ ከዓ ክትገድፈኒ ኢለ ስለዘይ ትገድፈኒ ኢለ ስለዝኣመንኩ ጠራሐ ድሃድም ኢላቶ ማለት እዩ ስለዚ ግደፍካ ወላ ነዚ ሕጂ ምስኡ ዘሎ ምስኡ ኮይኑ ቀንዲ ኣቃጣሪ ናይቲ ስርዓት ኮይኑ ዝኸይድ ዘሎ ፅባሕ እውን ንሱ ክጠፍእ ከም ምዃኑ ክፈልጥ ኣለዎ ስለዚ ኩሉ ተሃገራዊ ነዚ ከምዚ ዓይነት ስርዓት ከነጥፎ ኢደይትካ ክንብል ኣለና ኢለ ዘምፃኽዋ እያ ማለት እዩ ንኩሉ ኤርትራዊ ከም ዝምልከቶ ቀፂለብቲ ዘምፃኽዎ ትውደባ ትውደባ ዝሓለፈ ውደባታትና ዝኸሰርናየን ዘይተዓወተናሉን ነገር እንተዳልዩ ዝተፈላለዩ ፖለቲካዊ ውድባት ዝተፈላለዩ መንግስታት ክቃለሳ ተራየን እንቅስቃሳት እውን ከምኡ ኣብ ገግዚኡ እንዳተሰአን እንዳተፈጥረ ይመፅእ ነይሩ ክዕወት ግን ኣይከኣለን ሕጂ እዚ ሕጂ እውን ኣብዚ ሰዓት እዚ እውን ብሪገድ ንሓመዱ መፂኡ ዘሎ እንታይ ኮይኑ እዩ ክዕወት ዘይከኣለ ብራሽነ እወ እንታይ ትኽዕውቶ እዛ ዝበልኩ እያ ፀላዩ ብግቡእ ክፈልጥ ስለ ዘይከኣለ ፀላይኻ እዚ ስርዓት እዚ ፀላይ ሕጂ ዝብል ዘለኹ ጥራሕ እዚ ዲክተተር ወይ እዚ ግደፍ ከምዚ ጥራሕ ምባል ዘይኮነ ዕላምኡ ማለት እቲ ብመሰረቱ ክፈልጦ ዘይከኣለ እሱ ማለት እኳ እዘን ውድባት እንድሕር ብሓንሳብ ክሰርሓ ኮይነን ክጥርነፋ ኮይነን ብሓደ ኮይነን ፀላየን ከለለያ እንድሕር ኮይነንሲ እቲ ናተን ፕሮግራማት እንድሕር ኣብ ነንሕድሕድአን ብምንም ተኣምር ዘይሰማዕ ኮይኑ ተረዲኻኒ ንሕና ክንቃለስ ከለና ንኣብነት ከምዚ ክንከውን ኣለና እዚ ዕላማና ብላ ናይቲ ሓንቲ ውድብ ካልእ ክትርኢ ከለኻ ከዓ ንኣብነት ገሊአን ውድባት ኣለዋ ንሕና ምስ ኢትዮጵያ ምስ ትግራይ ምስ ኩስቶ ክንሰርሕ ፀገም የብልና ንብላ ተን ሓንቲ ከዓ ኖ ንሕና ኤርትራ ብኤርትራውያን ዝመፅእ ለውጢ ኣብ ኤርትራ ብውሽጢ ጥራሕ ዝመፅእ በብዓይነቱ ትሕዝቶ እዩ ዘሎ ሕጂስ ነዚአን ከመይ ጌርካ ኢኻ ብሓደ ክሰርሕ ኣለወን ወይ ዕላመን ሓደ ክኸውን ኣለዎ ትብል ዘለኻ እቲ ዕላማ እኮ ፍሉጥ እዩ ፍትሕን ዲሞክራሲን ኣብ ኤርትራ ንምንጋስ እዩ ተረዲኻኒ ግን እቲ ትሕዝቶ ናይተን ውድባት እንድሕር ማዕረኽ እንደዘይፍልልይ ኣለዎ ኮይኑሲ ንኸይሰማምዓ ተሰማሚዐንን ባህላ እየ ፅቡቅ እወ ሕጂ እቲ ሓደ ብመሰረቱ እቲ ፖለቲካዊ ፕሮግራም ናይ ኩለን ውድባት ዝኾነ ትፍጠር ውድብ እቲ ናይቲ እያ ዝነበረ ኣብቲ ሓንቲ ኢኻ ትረኽቦ ናይቲ እያ ዝነበረ ካብ እቲ ሓንቲ ኢኻ ትረኽቦ እቲ ዘፈላለየን ነገራት እንተልዩ ከምዚ ዝበልኩኻ ቀዳማይ እቲ ፀላኢ ብመሰረቱ ከለሊኦ ስለዘይከኣላ ኣብቲ ካልኣዊ ንሳተን ተቐባልነት ኣብ ህዝቢ ክረኽባሉ ዝኽእላ ዕዳጋታት እናፈተሻ እየን ዝኸዳ ምሳሌ ቅድም እንታይ ነይሩ ጎነፃዊ ዶ ዘይጎነፃዊ ብጎነፅ ኢና ንፈትሖ ዝብል ኣካላት ውድባት ነይሮም ብዘይ ጎነፅ ኢና ንፈትሖ ዝብሉ ነይሮም ኣብዚ ጥራሕ ሓደ ንኽመፁ ዝሃልክዎ ነበሩ ሃልኪ ካብ ዓቕሚ ንላዕሊ ግዜ መጥጥ ነይሩ ኣነ ንገዛ ርሰይሲ ኣነ ዝነበርኩላ ውድብ ኣብ 2003 ዝመስረትናያ ማለት እዩ ምስ በዓል መስፍን ሓጎስ በዓለ ድሓኖም ገለ ዘለውሉ እቲ ኣባል ናይ ህዝባዊ ግንባር ዝነበረ ሽዑ ዝፈጠረ ሓንቲ ኢዲፒ ትበሃል በቲ ሓደ ሸነኽካ ሰውራዊ ባይቶ ከዓ ነይሩ ንዚ ክልተ ኣካላት እዚ ኣብዘን ነጥብታት እዚአን ጥራሕ ክረዳዳ ንገዛ ርሱ ኣብዚ ጎነፃውን ዘይጎነፃውን ክብልን ኣብቲ ቅዋም ንገዛ ርሱ ናይ 97 ቅዋም ክንጥቀመሉ ኣድላይነት ኣለዎ ዝብልን እቲ ቅዋም ብሓድሽ መንገዲ ክኸይድ ኣለዎ ዝብልን ኣብዚ ጥራሕ ንክዘራረቡ ብፍላይ ሙሉእ ግዜ ዝነበሮም በቲ ሓደ ወገን መስፍን ሓጎስ ነይሩ በቲ ሓደ ከዓ ስዩም ዕቁባን ሚካኤል ነይሮም እዚ 5 ዓመት 6 ዓመት ግዜ ወሲዱ እዚ ክልተ እዚ ሕጂ እንታይ ደሪኤካ ነቲ ቀዳማይ ፀላኢኻ ብግቡእ ኣቐሚጥካ ክትከይድ ብዘይምኽኣል ኣብቲ ዘለካ ካልኣዊ ዘፈላለየካ ንዓኻ ንዑ ኣብ ምቅርራብ ጥራሕ ዝሃለኸ ግዜን ዝጠፍአ ግዜን ዝሃለኸ ዓቕሚ ሰብን ቀሊል ኣይነበረን ማለት እዩ እዚ ሕጂ ሓደ ካብቲ ፀላኢና ብግቡእ ከይፈለጥና ንኸደሉ ነበርና ኣገባብ ማለት እዩ ካልኣይ ዝኽጠቕሶ ፀናሕኻ ተን ውድባት ንገዛ ርሰን ገለ ምስ ኢትዮጵያ ርክብ ክንህልወና ኣለዎ ክብላ ከለዋ ገለ ክህልወና ይብለን ዝብላ ውድባት ንገዛ ርሱ እዚ ከዓ ሓደ ካብቲ ንፀላኢና ብግቡእ ፈሊጥና ንጓዓዝ ከም ዘይነበርና ዘእምት
ጉዳይ ማለት أوه ሓደ ግዜ ገሊፀ ነይረ ኣነን ገዛ ኣርሲ ኣብዚ ዝነበርኩሉ ብዚ ኢዲፒ أوه ምስ ኢትዮጵያ ንምስራሕ ዘይኮነ ኣኼባ ምስተን ተቃወምቲ ውድባት ብኺዳን ዝፅዋዕ ነበረ ኣብ ሱዳንን ኤሪትራን ዝምድና ምስ ገበራ ኣብ ኣዲስ ኣበባ ክካየድ ኣለዎ ዝተባሃለሉ ኣዲስ ኣበባ ይንኸይድን ኢና ዝብል ኣካል ናይቲ ውድብና ነይሩ በቲ ሓደ ሸነኽ ከዓ ምስተን ተቃወምቲ ውድባት ስለንራኸብ ዘይንኸደሉ ምክንያታት ኣየብሉን ዝብል ኣብዚ ጠራሕ ንገዛ ኣርሱ ብዙሕ ምስሓባት ፈጢሩ ተፋላሊኻ ማለት እዩ ኣብ ከምዚ ዝኣምሰለ ጠራሕ ግዚኡ ዘህለኸ ተቃውሞ ደንበይ ነይሩ እዚ ሕጂ እንታይ እዩ እታ ዝብላ ዘለኹ እያ ተሕመረት እቲ ፀላኢና ዕላምኡ ስርሑ እዚ ሕጂ በፂሕዎ ዘሎ ደረጃ ንኽበፅሕ ዝገብሮ ዘሎ ፖለቲካዊ ሜላታት ወይ ከዓ ስትራቴጂ ዝጥቀመሉ ዘሎ ንዕኡ ክንሰብሮ እንተደኣ ኮይና ናይ ኩሉ ሃገራዊ ብሓባር ኮይኑ ዝጓዓዘሉ መንገዲ ሓደ ምድላይ ካልኣይ ፀላኢ እዚ ንገዛ ኣርሱ ፀላኢ ህዝቢ ኤርትራ ጥራሕ ዘይኮነ ፀላኢ ሙሉእ ዓለም ከም ምዃኑ ናቱ ስነ ሓሳብ ተኸቲሉ ዝኸይድ ዘሎ እዚ ስነ ሓሳብ እዚ ከዓ ሓደገኛ ስነ ሓሳብ እዩ እዛ ብኤርትራ ደላይ ሰሪሑ ሰብ ክበልዕ ከም ዘይብሉ ብሙሉእ ወተሃደራዊ ዓቕሚ እቲ መንእሰይ ኣብ ወተሃደራዊ ባይታ ኣቐሚጥካ ብኡ መልክዕ ከዓኒ ነቲ ደልዮ ስልጣንካ ንምንዋሕ ኣብ ኩናት እናቐዘፍካ ዋጋ ዕዳጋ ናይቲ መንእሰይ ጌርካ ሓይልኻ ንምስፍሕፋሕ ዝግበር ጉዳያት ከም ምዃኑ ኣየስተባሃልናሉን ነርና ዋላ ዝድሒሩ ድመፀን ገዛ ኣርሱ እዚ ሓንቲ ኢሉ ዝኣምን ኤሪትራ ኢትዮጵያን ንበይነን ኢሉ ዝኣምን ኢሉ ክዛረብ ከሎ ናይ ብሓቂ ኤሪትራን ኢትዮጵያንሲ ኣብቲ ዝነበረኦ ክምለስ ደልዩ ይኮነን እቲ ሓይሊ ኢትዮጵያ ዘሎ መንእሰይ እውን ንዕኡ የገድሶ እዩ ብከምዚ ብኤሪትራ ዝኸይድ ዘሎ ገባብ ሓደ ናይ ወተሃደራዊ تعليم كفيتكا خمزنا يساوا مالتي وتهدراو غلغلوت تباهيلو ملو حيل نايتي ኢትዮጵያውን ተጠቂሙ ኪኑዝ ኸይድ ወራራት ንኸካይዲሉ ዝገብሮ መናወራይ እምበር ናይ ብሓቂ ኣሚኑሉ ይኮነን መታለል ከም ምዃናነ ዝተፈላለዩ ጋጣምታት ዝዛረቡ ነይሩ ዋላ ብዛ ሃገርና ዝነበረሉ ነዚ ኩሉ ኤሪትራው ነዚ ኩሉ ዓንተ ወጥቕሶ ነበርካ ተጋዳላይ ናይ ህዝባ ግንባር ይኹን ዋላ እቲ ህዝቢ ዘታለሎ ነገር ተልዩ ብዛዕባ ብዙሕነት ናይ ሰልፍታት ክዛረብ ከሎ ቀንዲ ተሓላቕ ኮይኑ ቅድም ሰብ ዝዛረብ ነበረ እቲ ግዜ ቃልሲ ንሱ እዩ ብዛዕባ ቅዋም ክዛረብ እንተደኣ ኮይኑ ቀንዲ ተሓላቕ ናይቲ ቅዋም ኮይኑ ዝዛረብ ኣፈኛ ንሱ ስለ ዝኾነ ብኸምኡ መልክዕ እናዳናገሮ ነቲ ህዝቡን ከኣምኖ እናገበረ በብ እብረኻኒ ነቲ ጉዳያት እናውደቆን እናጥፎን ክኸይድ ካር ኢና መስለኒ ዶክተር በረኸት ስቢ ህይወቱሎ ንዶክተር በረኸት ኣብ ቦምበር ናይቲ ቅዋም ናይ 1997 ኣብ ዝነበረሉ ንዶክተር በረኸት ረኺቡ ዶንጊኹምና ኮ ዝቅዋም ኮ መዓዝ ዲኹም ቀልጥፉና ባ ግዜ ኸይድ ኮ ይደሎ ኢሉ ንዑ የዘራርቦ ከም ዝነበረ ዶክተር በረኸት ባዕሉ ዝዛረቦ ዘረባ ነይሩ እዚ ሕጂ በቲ ሓደ ሸነኹ ግን ብውሽጢ ግን ዝቅዋም እዚ ክብላዕ ከም ዘሎ ይሰርሕ ነይሩ ከምዚ ዓይነት ኣገባብ ተጠቂሙ ዝኸይድ ስርዓት ዋላ ብዓብይ እውን ኣብዚ ናይ ትግራይ ንገዛር ኣብ 2018 ኢትዮጵያ እዚ ሓባር ዝምድና እዚ ክራኸባ ምጀመራ ኣብ ሑመራ ዝተራኸብሉ ንገዛርሱ ንዶክተር ደብረጽዮን ብዛዕባ እቲ ናይ ንግዲ ጠጠው ኣቢሎሞ ነበሩ ንሕናቶም ናይ ፋይናንሻል ኣማኸርቲ ዝኾኑ ሒዝና መፂና ኣለና ኢትዮጵያ ግን ኣየምፀትን ኢልዎ ኣዋ ሕሽኹ ኢልዎ ናይ 5 ደቂቃ ገደም ተራኺቦም በይኖም ባዕሉ ዶክተር ደብረጽዮን ተዛረቦ ኻይ ኤሪትራ በመንገዳ ምጽያ ነይራ ኢትዮጵያ ግን ኣይቀረበትን ኢሉ ሕጂ እንታይ ንምባል የደምጾ ዘለኹ እዚ ሰብ እዚ ንሓሶት ልዕሊ ዝኾነ ቀዳምነት ሰሪዑ ነታ ክበጽሓ ዝደሊ ደረጃ ከም መሳርሒ ዝጥቀመሉ ሰብ እዩ ስለዚ እዚ ኣይፈለጥናያን ነርና ንኽብለካ ኢለ የደምጾ ዘለኹ እዚ ኩሉ ተቃውሞ ደንበ እዚ ኩሉ ውድባት ነዚ ኸየስተባሃለ ጥራሕ ላዕሊ እናርኣየ ዝኸይድ ነበረ ኣብ ግዜ ክወድቕ ከም ምዃኑ ሓንሳ ሓሚሙ ዝበሃለሉ ሓሚሙ ሞቲ ድሕሪ ዝውዳእ ጉዳይ ኮይኑ ዝርድኦ ነበረ እዩ ሓንሳ እገዳ ዝተገብረሉ እገዳ ተገይርዎ ክዳኸሚ ክወድቕ እዩ ብኡ ገይሩ ከዓኒ ንሕና ኣብቲ ቦታት ክንመጽእ ኢና ኢለን ንስልጣነን ክብላ እዚ ዘምጻኻያ ሓሳባት ዕዳጋ ናብቲ ህዝቢ ምእንቲ ዝያዳ ፀዋዕነት ንኽህልወን ኢለን ዝገብርኦ ነበረ እዚ ሕጂ ክጠፍእ ክኽእል ኣለዎ እየ ድብል ዘለኹ ኣነ እሱ ይኮነን እዚ መፈላለይ ነምጾ ነበርና ፈጺሙ ከም ቴማ ክውሰድ የብሉ
السبزي تلاقي ناي كل بعل علامة يحجي تلاقي يقول كله علامة له عويلو دزاره والله خاي بعلو إذناتو زلو أيديولوجي كسفحفح خمدلو كسرحلو هم هون علم بعابيو مش تقرنا أفريقيا علمون كتمهارو له خمزلوا زمهر أكالي إلو كويب ذا حالفت ذا خوينات كان نورسي تخوليفنا إلو تخوليفنا قبل كلسي إتي وصحو سوقيمو دنبرة زخول هلقيتنا إذمن سينا أبقمت كي توي نعو واقعداقا كي هابي أبزي 5 درجة زوديقو نتا نعو زحممتو قن تخبص حزدلي تخوليفاتو تا ناب إثيوبيا آتيو كم دلاي غير خان نعو خاني دكا 5 بإيرترا ستتقمو ميلاتات تتقيمو جزاءاتو نخسفح في حيلو زحاسبو زنبري سلازي إذا فلتنا بعد سيروتي تقاومو دم ستيل وين أيفلتون الله ستيل أيفلتون الله حجب تزمت أخايو نزي درجازي بقوب فليتو خقالة سلزي كالي دحار بعابي يبتودب انت اللي خانا نيري يبتودب بعابي يزو حجز المود داتا النور كله حيالات زخونو نقحات زخونو وفيات زخونو منسيات زنورولو مساعتهم نيري إتو قداي جن أو حدا بوليتيكا ودب انت داخوينكا بتي ودباو حقي تقيد كاسلة تخيد كم تزدلي ناب حزبي عداقاتات وي كان ناب حزبي آتيو إذا زبلو زلخو نصا خوينو كخيد قربنات يبلو تودبات نعوز غوزو بغبايتات غيرو زمرصو مرحنتاتن إتو وشتاو زقومو وشتاو حقاقاتن نسو حسابت زمصو غباي بو تغيلي زغيد انا وخينا خزا قدم حجكو بتودب قريبا نيرن مثال خجلس خوينا نتودب طرح يخغلصلو مبر بزعات ودب علامون قالن يخغل سلازي تصلايخا قدامنا سريعها تناي ودب زلو بروجرامات قدم كل حزبنا اب قدميت نمصايو حزبي قداينا يتسرعات خونا حزب طفالو اتي ندريو زلنا مصينا بسلطان كنكونينا انت دا نبلالينا خوينا تسلطان دمصاكا حزبي انت دا هاليو توديو لعلو كل خا بنقح بتمرت درجانا ودق انت دا خويدو كساب كندي هاسي ابتا هاجر فتر كم زلو رينا قدم دحنت نايز حزب زخن حلول لنا زبن حسابات يمصيانه نزي حجي قنعكم مخاني يامنلتي ودب زخونه سبون يامنلي ግን ቲናና سرعنا زخلك حلافነት زهبنا تغباي ስለዘሎ እንዳበልካ خطقي ቅድም ሕጂ ጎጾ ነይረ ሕጂ ሶሪ ብራሺኖ ስለዚህ ዝኹል ህዝቢ ዋላ ሪጋርድ ለሳቤናይ ውድባሎስ من تخنحصر خيتنوحنا ندي هو كاب ودبو غدي فوق وصالو دي خاتبلن زلخا نو ايكون مغنياتو زن ودبات سي نناتن علامه سلازلون نتي ابالاتن سي مسرح كلي انو بحصيرو نتي زدل صلاين سكري ايكلان تبلن لخا قندي صلا حزب ارتراس ايلليون زلواسو انتي كغبرالو تسبدامو انتي دبل دلغو قدامنت اتو ودبات ناتو بوليتيكاو بروجراماتن ناتو وشتاو حقاقاتن አለው ብላለሁ ግዴታ ለውኻ በዚ زحلفو وبدز تراداد على نطبتاتك تقيدو خيد ولا تزغبرو ساتن بدغ زلخم جيغا يرايوم بر تسنز خطلو غباب جن بتي غباي مسرت بتي ناي حبار زلقو مسرت ابوتو حقاوي قنعي انا حجز بزلخو قدم حجز نبره እዚ ካይዳና እዚ ህዝብ እዚ ብፍላይ ካብቲ ውድብ ክወጻለው ወይ ኮንኩን ብዘለኹ ተአባል ናይቲ ውድባት ይኹን ናይ ማሕበራት ይኹን ኣብቲ ዘለዎ ሁሉሎ ኣብቲ ዘለዎ ሃሊ ኻኒ ህዝብ ግን ተጸባያይ ናይ ዘን ውድባት ክኸውን ይብሉ ቅድሚ ሕጂ ህዝብና ብሙሉ ተጸባያይ ናይተን ውድብ ሓንሳ በሓደ ኮይነን ክሰርሓብ ድጅምራሉ ተስፋ የንብር ዓቢ ተስፋ ወዲቁ ጸንሕሞ ከም ገለይለን ሽዑ ምስተፈላለያኻ ማዕሪኻኒ ካብኡ ብዝገደደ መልክዑኻ ተስፋ ቆሪጹኻ ተጠውብል بخمز جباب بشحات بعسرتات الشحات زقصر أبالاتن زنبرة يكون زينبرة تسفى قريسو عدو الكوينو تطوز بللو سلازي تعيد بدلو أنا حجي نتز غيظ اللو قالسي ولا زناي بريجن حمد مش غيدالو كم قال زخونه نجر كجات موكوها بهرياوي أبو عزوناي قالسي كومو خيد بهرياوي كومو تسفام بيركان دغنا ها تسفاب كن ديمقراط جن حزباونت كلبسالو تجبابا كايدانا يدبلدلو
ህዝባውነት ህዝቢ ንገዛ እርሱ ናቱ ሓላፍነት ከም ዘለዎ ንሱ ህዝቢ ተዋሳኣይ ክኸውን ኣለዎ የድብል ዘለኹ ኢዱን እግሩን ኣኪቡ ጥራሕ ናብተን ውድባት ኢዱ ከዋጣውጥ ዘይኮነ ነተን ውድባት በቲ ዝኸዶ ዘለዋ ኸዳኸለ ኣነ ሕጂ ብዛ ዘለኹዋ ምስ ከማይ ዝኣምሰሉ ይለባሞ 7 ድዮም ክሳብ 10 ንኸውን ኣነ ንስኻን 4-5 ርእስና ብቐረባ ንራዳዳ ብኩሉ በዚ ንብሎ ዘለና ዓንቶ ዘፈላለየን ገለገለ ንብሎ ዘለና ንዓና ግን ዘራኽበና ብኡ መልክዕ ተራኺብና እቲ ኸነበርክቶ ንኽእል ኣበርክቶ ንግበር ኣብዚ ከባቢና እንተኮይኑ ነቲ ህዝቢ ዓለም ዲና ኸነምህሮ ኸነረዶ ብዛዕባ ጉዳይ ህዝብና ነቲ ዝርከብ ተረኽቦታት ነዝን ገዛ እርሱ ዝሕጂ ዝተረኽበ ብዝናይ ብሪጌድና ሓመዱ ዝወሰዶ ስጉምታት እሞ ኣብ ልዕሊኡ ናይ ማእሰርቲ ናይ መቕፃዕቲ ናይ ገለ ዝመፀ ኣብታ ቦታና ኮይና ንሕና እንተዳ ተወዲብናቶም በቐረባ ንፋለጥ ዓቕሚ ተሊና ነቲ ው ዘሎ ምሕዳር እዝን ዝግበር ዘሎ ስለምንታይ ዝመንሰይ ከም ደረጃ ክወድቕ ክኢሉ እቲ ሽግር ዝወረዶ ፒንኡ ዝኸይድ ክገብር ከም ዝኽእሉን ክንረድኦ ነቲ ምሕዳራት እንተኽኢልና እዝን ገዛ እርሱ ሓደ ዓብ ውፅኢት እዩ ማለት እዩ ሕጂ ዝታት ነተን ውድባት ወይ ከዓ ነተን ማሕበራት ንዐን ክንጽበየለን የብልና ናይ ሰርሓን ኣለዋ ይኮንኩን ዝብል ዘለኹ ሰርሓ ኸላየን እቲ ሰንድ ሰርሖ ግን ኣኻሊ ይኮነን ኩልና በብ መንገድና ዓቕሚ ለና ካብቲ ዝወሓደ ክሳብቲ ዝለዓለብትን ካብቲ ንሰርሓሉ ቦታት ሒዝካ መልእኽታትና ክነብፅሕ ንኽእል ኢና ልዕሊ ኩሉ ከዓ እንተዳ ኩልና ክንዋሳእ ክኢልና ናይ ምርኻብና ድሕሪኡ ነንሕትሕና ሓደ ኮይና ንኽንከይድ እውን ሓጋዚ ይኸውን እንተዳ ተፀበይቲ ኮይና ግን እዛ ንኽዳ ነበርና ክንከይድ ኢና የድብል ዘለኹ ኩልና ንፈልጥ ኢና ክልተ ብቐረባ ትፋለጥ ሰባሲ እንታይ ኣሎ ሓድሽ እንታይ ገብራሎ ውድብ ከምዚ ገይራ ወይ ማሕበር ከምዚ ገይሩ ኢሉ ትወረ ጠርዓ ክእክብ ዝውዕል ዘሎ እዚ ብክንዲ ወረ ምእካብ ወረ ከምፅእ ክኽእል ኣለዎ ወረ ምፂ ወይ ነቲ ጎረባብታ ሃገር ንህዝብና كرد كخيل الله يدل دلخ إذا خابز ترحت أو كبل يقول أنت زبالكوا مخنياتو إذا أبتوشت هاجر كالك عز الجوابا ولا دباها كسفن كخيل الله مخنياتو العلو كله تنعبي لك خمس بزتلا عليه أو وشت هاجر كل على اللزخ من قد خمفتر علينا زي عن فترة ذيك إلنا يلنا بمولو تقداينا إذا سرعات زي أبتوشت هاجر يدل بمولو ها قداي نسا قبل كايلي مخنياتو سي مبزحتو غزي بزي نويح كنزارب كلنا بزعبا زنود دبات ابز دغ زلوا يعني برابتي وشتي هاجر كو خالوت ودبات يلوام زيكا هغدف سلازي ابز زلوا سلازي سنيا تلوت يمصنالو كمزي سلا بحنساب زي سرحا غلينا نبل ابتي وشت عد بودا يكون مص زلوا تلوتي تردي خاني مخنياتو سي اتي وشتي عد زلو حزبي اندحر يا اخلني له زي تسيو ابزي مصيخات كيبكا ولا يونايت كوينكا ولا قلمله توصو لوطسي معرخ اندتي كون يبلون تقبلنت بتي ابتي وشت زلو كهلو كالو بهالايه ريتو كم تصحفوا سؤالكم ابزي هلو لو تبلو ابلكم ب ويانه بسي اي اي بقلمله تمويله ابزي كلها صيله نتقمات غويزه لازبلو معات يوم ابتريتون دحرام بيبكا سلازي تي ركب مستي ابوشت زلو حزبي ارتراس اتي لوط زدلي زلو خمس تقسكايو حجي زياده زጭፍጨፍን ሽገርን ዝጠምን ዝዓርቅን ዘሎስ ትውሽት ዘሎ ህዝቢ ነው ንሱ ደይኮነ እንዳኸ ጀምሮ ዘሎ ቀደም ጽቦ ሕጂ ናው ንዑ እሳ ከመይ ንፈጥራ ያታደለ ሓደ ክልቲ ተሳኒ ኸይት ክኸላሎ ብፍላይ ዝደገደሎ ነፃነት ስለዘለዎ ኣብዚ ዝደለዮ ብሙሉ ብዓቅሚ ይኹን ብገንዘብ ይኹን ብቴክኖሎጂ ይኹን ከምዚ ዝበልኮኻ ነቲ ዓለምና ዘላትሉ ባይታታት ውን ኣብዚ ስለዝኾነ ዝብደገደሎ ብዝለዓለ መልክዑ ክሰርሕ ክኽእል ኣሎ ብዝተወደ በዚ ዝበልኮኻ ጥራሕ ውድባት ኣብ ዝተወሰኑ ኣካላት ሓላፍነት ይብካ ንነፍስኻ ኮፍ ኢልካ ምርኣይ ደይኮነ ድብላ ዘለኹ ኣነ ብዛብ ደገ ገዛይ ንምሳሌ ሓደ ሓላፍነት ዘሎ ኣካል ጎረቤት ክልወን ንኽእል ነዚ ውን ብዝተሰነደ መልክዑ ስኑት ዝኾነ ሓደ ናይታ ሃገር ሽግርን ፀገምን ዝዝብሎ ዘለኹ ፀላይ ንዑ ነዚ ጎረቤተይ ውን ፀላይ ከም ምዃኑስ ከረድኦ ክኽእል ኣለኒ
مش نعي طرح نتي غربيتي جرمناوي مخنياتو زي ناي هقدف سنة حساب زي حادقኛ مخانو تماليسكا دحريو خم بعل نورز كوريا تطويلكا خمزن كوينة نابكن دمبال باقو خلو نخطفالو نزي إريتراوي كتحابرو خلو خمزلون تقبر إذن دا قبركا تخيتكا إذن وطيتاو سرحاتنا سرحخان تدامتيخا بعابيتا ميدياتاتون سرحات لوا كايدو دلوا إذن ساتاب قمت أتيخا نايزي رفليكشن شعو أبتو وشتهاجر دلو بتسفا يتصبتلو السو نقزار سو خمزتات عينت أقبابا كايدا بدق خرق خلو نعوون كباقاقو سيو كتسويو أنا خبوغن انتاي قبرال لخيلو تسيون زخون عين السقومت موسادون كبت صحيح دي تدي كوينو جنت وشتهاجر دلو بوتهدراو من قدي كلنا بنفلتو ويزخلو بدق دلو حجمان سي بزفلتو كساب كندي تحازو حسمكم مهانو نايت هقدف نفلتينا خبون قروغن كغلالو يكال كاي بوسيبلي نسو خقبر تخوينو خازب دقدلو كله خسرح خلالو بلالو حجب كندنتن ودبات راح تصباي زخون زوم زبولكم 10 سبات انت داز تودو باكلات مثال تقادلتي نبر ناي حزبا غنبار وي تقادلت نبر ناي جبهه انت دا نيروم اليوم كوينوم ازيوم لغزارسوم نسوم زفلطوم ابوشت هاجر ناي قرب عرفتومن قداي ناي سرعات زخونو ساتوم ينبقربات فلطو كمزي بتليفون ركبات الله بستفالالي منقطات كراهو بيوم كمزي نقبر لنا خمزون يخيد الله تخونتات نابلوم كوديوم سوم كابو خا منقدكم لحاسكم داخوتكم كتكودو خلكم تصبقوا يقبلوهم يوم بفلاي زمان اسي ابز زلو زخول وصي دلو بعسرتات اشحات زخونه منسي دحريز غدفو بصايم ناي مقالستن زنبره ابت احادو مسو زنبرن اب استفالالي بيت صحفتات زنبره اب دحريز غديفولو انتز غدفو بغنزب يكون بغلخ تحابرون يرايو معري خاني اتسو فتح بعلو خمخانو خمصو منما هاركايا ويكان عون نار الداخايا خدكيت كلخا اتي ريفولوشن دبال ثوره دبال شعوب خمو تسيو دحريت فتح وشت هاجركم مخانخا كتكسي خلعي سلازي نزو هنقبر تخوينا ازي اودادبانا اوسنات اكالات تطوابلنا نسم طرح ودولنا اي نصبي اي عوتني اي كونني بخومو زعوت نير انت زخون انا نقزار سي اتزنبركو خوفيله زلا على حلافنت نيرني زلا على حلافنت ون كحز خيله السوقن وصيت كم زي بلو سلاز فلتكو نزز بزي غوساغسلو خومو غيرو خيد ناي كل اكل كغبرو خلالو امبر كابت ودبات وصي نابزي خيد زبل ፍጹም የለን ያረት ተወዲቡ ደሎ ተወዲቡ ስለዘሎ ዝተወደበ አካል كل ጊዜ ኃይሊ እዩ ንዑውን ዝያዳ ትምርት ኾነ እዩ ንዑውን ዝያዳ ህይወቱ ንኽቅይርን ክቅልስኑን ሓጋዝ ኾኒ ናይ ተዝብ ምብርባር እንተዳተራይ ዝደገደሎ ማለት በዚህ ገባብ ዝተወዲቡ እንተዳኸይት ክኢሉ ንምባል ሕጂ ንኹሉ ኃይሊ ንኹሉ ሓጋዚ እምበር ወላ ትብደገድና ተወደበ ዝኸይድ ነተን ውድባቱን ዝያዳ عقمن كحيلا ويكا خناتاتن كمزنا يحجزن ينبر اي غدانن يزبل امنتي دلن اذاعه إرينا صوت مستقل لإريتريا ابدمصي راديو إرناينا زلنا كبرات تخاتلت مدبنا يلوم معنتي اوبن مايك كفوت مدرخ عدم قاشانا ممهرنا ايانا برهانه قبرز غابير براش قديم تقادلاي كاب كتما ستوتغارت جرمني مسانا زلو بشمين بشم براشينون كا نقولكم نزم مدب تكاتاتلو زلكم نقعد صوملو قام فتح لكم ديز بهال براشينو روح فاسيكا اوكي حنتي كبا زسمعك وقال لا نساق انت اتبل ديك انستينا نزق السين دحزيت ساتيفنو اي عوتنيو تامن لني خا هجي عندي قدات كوين زلوا ديتاتنا بتي وش تعدي دك انا منطلا زلوا بعلن فلتو ابزخ خلخا اديتات نبعلاتن بست قنو بست كوتشاتات بست زورياتات بانديراتات تمتيمن نتينتنا بتعد زلوا اديتات زسق زلو خطاقع عن لنا انتي وريدنا براش صبوتي مسر تاو زخونه حتى العلكا حدا يعني كملش كم ز عينت حتوتات طرح دا يكون بزمساحات زغبرو زلو خم زبلكو اغبابا ودادبانا
ነቲ ኩነታት ንኽሓፅር ክንሰርሓሉ ዝግባአና ንኽምህር እየ ወይ ከዓ ንኽሕብር እየ ሓደ ማመታት እየ ደቕርብ ዘለኹ ሓደ እዚ ናይ ውደባ ዝበልኩ ዓንቶ እቲ በቢ ወገኑ ኩሉ ሰብ ብቐረባ ዝፋለጥ ክውደብ ዝበልኩ ሕጂ ናይ ደቂ ኣንስትዮ ኸ ኣደሲ ጓል ኣንስተይቲ ብፍላይ ዮናታን ኣብዛ ዓለምና ብሰዓት እዚ እንተዳሪእኻያ ኣነ ብዚ ቴሌቪዥን ሲ ክሪኡ ከለኹስ እንድዒ ኩሉ ዓውድታት ነዚ ሃገራት ዓለም ዝመርሖ ዘለዋ መን እንተልካኒ ደቂ ኣንስትዮ እየን ሕጂ ብሰዓት እዚ ክሳብ ኣብቲ ወተሃደራዊ ሚኒስተራት ናይ ዝበዝሐ ሃገራት እውን ደቂ ኣንስትዮ ኢኻ ትርኢ ማለት እዩ ክሳብ ወተሃደራዊ ክመርሓ ማለት እዩ ካልእ እዚ ናይ ቁጠባዊ ይኹን ኢንዳስትሪያል ይኹን ናይ ክሊማ ይኹን ናይ ገለ ይኹን ብሙሉአን ማናጀርስ ወይ ከዓ ኣመሓደርቲ ቀንዲ ተዋሳእቲ መን እንተልካ ተን ደቂ ኣንስትዮ እየን ሓደ መሓዳሩ ኮይኑ ናይ ሓደ ትካል ክኸይድ እንተደኣ ኮይኑ ክሳብ ክንደይ ዓቕሚ ከም ዘለዎ እዚ ንዝኾነ ክስታይ ምብራህ ደድልዮ ኣይኮነን ዓቕሚ ስለ ዘለካ ጥራሕኻ ምሕደራ ኣብ ገዛኻን ገዛ ኣርሱብታ ክልተ ሰባት ነዛ ዓንቶ ንብላ ነበርና ናይ 10 ሰብ ምውዳብ እውን ንዓኣ ዓቕሚ ዘለዎ ምሕደራ መሓደራ እንተደይክኢሉ ኩሉ ግዜ ወዳቒት እያ ማለት እዩ ስለዚ ደቂ ኣንስትዮና እንታይ ንምባል ዓለምና ኣብቲ ዝለዓለ ደረጃ ዝበፅሖ እዩ ኣነ ሕጂ ጉሂ ኩሉ ግዜ ዘን ደቂ ኣንስትዮ ኤሪትራውያን ርግፀኛ እየ ኣብ ዝተፈላለየ ዓውዲ እዚ ናይ ዓለምና እውን ከምኡ ዓይነት ኣብዚ ከምኡ ስራሓት ተዋፊረን ከም ዘለዋ ይኣምን እየ ኣብቲ ጉዳይ ናሃና ግን ኣብቲ ናይ ኤርትራዊ ጉዳይ ግን ብጉዳይ ሃገርና እንዲና ንዛረብ ዘለና ተዋሳእቲ ክኾና ክእለን መሪሕ ተራ ክፃወታ ግን ኣይረኣኹን ኣነ ብዝተቃውሞ ደንብ ብፍላይ ማለት እዩ ኣካላት ናይቲ ተቃውሞ ውድባት ኣለዋ ኣብዚ ምንቅስቃሳት ኣለዋ ኣብ ዝተፈላለዩ ዝቆም ኣለዋ ዋላ ሕጂ እውን ኣብዚ ናይ ብሪጌድ ንሓመዱ እውን ኣለዋ እንተ ዳ ኣብቲ ቅድሚት ርኢኻ ክትሪኦ ኮንካ ግን ትዝበዝሕ መብዛሕትኡ 95 ካሚት ወተባዕታይ ኣብቲ መሪሕ ደረጃ ኮፍ ኢሉ ትሪኦ ማለት እዩ ስለምንታይ እዚኣ ርህርህቲ ዝኾነት ኣደ እሞ ከዓ ዓቕሚ ዘለዋ ብኩሉ ትንትንኡ ኸኣኒ ንሳ ተኣልዮን ትመርሖን ዝያዳ ውፅኢታዊ ከም ዝኸውን ስለዝኣምነሉ እየ ዝዛርብ እዚ የሰክፈኒ ሕጂ ኩሉ ግዜ የተሓሳስበኒ ማለት እዩ ፀገማት ኩሉ ክእል እዩ እንታይ ፀገማት ንዓይ ኣነ ዘይርድኦ ወይ ዘይፈልጦ ክኸውን ይኽእል እሱ ኣብኡ ከኣቱ ይደለን ሕጂ ንኽሕፅረልካ ኣነ ሕጂ ሓደ መልእኽቲ ናብዘን ኣዴታት ደቂ ኣንስትዮ ኤርትራውያን ከተሓላልፍ ዘለኹ ንሱ እንታይ ከም ኣባላት ናይቲ ውድባት ይኹን ናይ ዝኾነ ምንቅስቃሳት ክህልዋ ኣብቲ ዘለዎ ቦታ ሙሉእ የስምረሉ ክህልዋ ከኣልወን እሱ ዝፈጠሮኻ ምስታ ዓንቶ ዘምፃኻዮ ሕቶታት ንምሳሌ ኣብቲ ውድባት ነንሕሕደን ናብ ረኣየን ዝተፈላለያ ክጋጨዋ ከለዋ እተን ደቂ ኣንስትዮኻ ማዕረ ማዕሪእኻ ልክዕ ከምኡ ምስተን ውድባት ኮይነንካ ነንሕሕደን ክጋጨዋ ከኣኒ እዚ ርኢና ባህርያዊ ኢኻ ከምኡ ክኸውን ማለት እዩ ተዳ ኣብቲ ውድብካ ጥራሕ ተወሲንካ ትሰርሕ ኣሊኻ ነቲ ውድብካ ጥራሕ ተገልግል ተሊኻ ሕጂ ካብዚ እቲ ውድብካ ተገልግሎ የገልግላ ሓደ ናይ ሓባር ክእክበን ዝኽእል ፕላትፎርም ግን ከቆማ ክኽእል ኣለዎ ንብል ኣለኹ ኣነ እሱ ከዓ እንታይ እታ ኣደ ኤሪትራዊት ኣብ ዓለምና ኤሪትራዊት ኣደ ረኺባቶ ዘላ ሽግር ኣብ ሙሉእ ዓለም የለን ኣነ ምስ ዝተፈላለዩ ዜጋታት ናይ ዓለምና ብዝማየጠሉ ኣደ ኤሪትራዊት ውላዳ ወሊዳ ኣብቲ ዕድመ ናይ 12 13 ዝበፅሓሉ ናብቲ ስርዓት ረኪባ ወተሃደራዊ ክስታይ ከይዱ ናይ ዘለኣለም ኣገልጋሊ ናይቲ ስርዓት እዩ ዝኸውን ሓንቲ ሳንቲም ቀያሕ ሰሪሑ ርሂፁ ምስ ንወለዱ ወይ ነዲኡ ክኾና ኣይክእልን እዩ ወላዲት ከምዚ ኩሉ ዓለም ዝረኽብኦ ሓቑፋ ተሓድሮ ውላድ የብላን እሱ ኩሉ ግዜ ኣጥቢባ የዕብያ ከምቲ ቅድሚ ሕጂ ዝበልክዎ ተረክቦ ድሕሪኡ ኣብ ኩናት ይጥፋእ ብፍላይ ኣብ ሰዓት ዝበፂሕናያ ዘለና ርኢናየን ኣብዚ ኢትዮጵያ ኣብ ትግራይ ዝኸደ ኩናት ብዓሰርተታት ኣሽሓት ዝተቐዝፉ ደቅና መናእሰይ ኣበይ ኣለው ደሃዮም የለ ደሃዮም እውን ክትሓተሉ ብዘይትኽእል ደረጃታት ዝበፅሓትሉ ህሞት ኢና ዘለና እዚ ሕጂ ዓለም የለን እየ ትብል ዘለኹ እዘን ኣዴታት ሕጂ ዘን ደቂ ኣንስትዮ እዚኣ ክተኽልኣ ሓንቲ ትካል ክኽእል ኣለወን ንኩለን ተራኽበን ማለት እዩ ብዛዕባ ሽግር ናይ ኣደ ኤሪትራዊት እዚ ኩሉ ዝወረዳ ሰኒደን ብሙሉኡ ኩሉ ብሰነድ መልክዕ ዓቕሚ ዘለወን ብዙሓት ኤሪትራውያን ስለ ዘለዋ ነዚ ብዝተሰነደ መልክዑ ቀሪቡ
حدا نخلن كراخبن زخل حدا بلاتفورم خقوم خلالون انتاي زمثل بلاتفورم اذا حجي من زدالو بلاتفورم بخمي صبو. قليلو قال بلاتفورم خلو له وخيدن زارب عند حري الكاسي نزس كمي يركب حدا كفته بلو صبو حجيتا دبلاد اللغو زيا انا خوا وصاي كالعلو يبلن تاد ترخبو دلا شجر زعبا زلو زتسند حدا صحف كداللو حاله እቲ ጉዳይን ክኸውን ዝኽእል ኣብ ዓለምና ብዙሓት ተሓለቕቲ ናይ ደቂ ኣንስትዮ ዝኾና ትካላት ኣለዋ ኣብ ገለ ጋጣምታት እውን ብዛዕባ ደቂ ኣንስትዮ ዝምልከት ጥራሕ ኣኼባ ዝካየደሉ ኣሎ ብዛዕባ እታ ኣደ ኤሪትራዊት ትረኽቦ ዘላ ሽግር ከምተን ካልእ ዓለም ዘለዋ ላ ብድኽነት ዝተቐዝፋ ከለዋ ከላይን ኣዴታት ውላደን ግን ዓቂፈን እየን ዝሓድራ እቲ ንብሎም ዞም ዲክታተርስ ናይ ካልእ ዓለም ዘለዉ ንነብሶም ሃብቲ ናይታ ሃገር ክግብቱ እምበሪ ካብ ስራሕ ዓለም ወይ ከዓ ንዘላለም ወተሃደራት ኮይኖም ደቀን መንጢሎም ዝኸዱ መንግስታት ወይ ዞም ዲክታተርስ ንብሎም ኣይረኣናን ኣብ ዓድና ጥራሕ ከም ዘሎ እዚ ነተን ዓለምና ከፍልጠን ክኽእል ኣለወን ኣብኡ ኸይደን እውን ትቃለን ክባ እሳተን እውን ልክዕ ከምኡ ናብቲ ዝምልከቶ ኣካልተን ወፃእተኛታት ማሕበራት እውን ናብታ ዓለምና እውን ከም ዘቃልሕኦ ክገብራ ልዕሊ ኩሉ ኸኣኒ ነዘን ዓንቶ ዝተቐስካየን ኣዴታት ክነሰን ደቀን ኣብ ሕቑፈን ሓቂፈን ዝሓድራ እሞ ንሰዓት 2 ሰዓት ደቀን እንተዳ ደንጉዮመን ድሻቐላ ተመሊሰን ግን ተን ኣዴታት ንዘለኣለም ዝሰኣንኦም ደቆም ኣብ ክንዲ ብዛዕባኡ ዝሓስባ ብዛዕባ ሓደ ውልቀ ሰብ እናሓሰባ ንጓይላ ቀዳምነት ሰሪዐን ዝኸዳ ዘለዋ ኣደ ማለት እንታይ ከም ምዃኑ ክምህረአን ዝኽእላ ከዓ ዘንብለን ዘለና ኣካላት ናህና ማለት እዩ ስለዚ እዚአን በየን የንድቆማ መን ዝፈጠረ ዝበልካዮ ባዕለን ክሳይ ኮስ ተወግሶ ኮስ ዳኽል ኣለወን የድብል ዘለኹ ኣነ ዝኾነ መፂው ንዐአን ኣነ ዝመልእኽቲ ዘተሓለቕ ሰምዖ ተስፋ ገብር ሰምዖ ኣለዋ ተን ዝሰምዖኦ እሞ በዚ ከዓ የዝኣመና ብዙሕ ቦታታት ኣለወን መራኸቢ ዙም ሪአን እየ ገለገለ ቦታታት ብዙም ዝራኸባሉ ንዐአን ከራኽበን ዝኽእል ባይታታት እውን ኣለወን ሰለስተ ሰባት 4 ሰባት ነዚ ሕጂ ተበግሶ እንተዳ ወሲደን ተሓሳብ አንቂለኖ እቲ ኩሉ ደላይኡ ስለዚ ልክዕ ከምዚ ናይ ብሪጌድ ንሓመዱ ሓደ ስጉምቲ ምሽ ወሲዱ ትደልዮ ትመንእሰይ ብሙሉ ናቱ ወን ስለ ዝረኸቦ ብሙሉ ከይተፀውዐ እዩ እንዳጎየ ኸይዱ ኩሉ እዚ ዋጋ እንዳኸፈለ ኸይድ ዘሎን ዝነበረን እዚ ከዓ እንተዳተን ተበግሶ ዝወስዳ ሰባት ረኺበን ኩለን ተን ደቂ ኣንስትዮ ነዚ ቁኑዕ ዕላማ እዚ ክተሓባበራ ከም ምዃነን ክውደባ ከም ዝኽእላ ኣነ 100% ይኣምን እየ እዚ ዓንቶ ዝገለጽክዎ ንገዛ እርሱ በብ10 ኮይንካ ምውዳብ ንብሎ ዝነበርና ንገዛ እርሱ ኣዴታት ኮይነን ናይ ቀረባ መሓዙት እሞ ብቐረባ ከዓ ዝፋለጣ በተሓሳስባ ዝረዳዳ ከምኡ ዝተወደባ ክልዋ ስለ ዝኽእላ ነዚአን እውን ካብኡ ዝተረኽበ ሰነዳት ሒዘን እሳተን እውን ኣብ ቦቦተን ልክዕ ነተን ከምአን ዝኣምሰላ መሓዙተን እሞ ምስቲ ስርዓት ዘውደኽድኻ ዘለዋ ኣይፋሉን ክብለን ብበደ ጥራሕ ክዛረባ ከም ዘለዎም ፖለቲካሊ ካልእ ዘይኮነ ኣደ ኤሪትራዊት ትረኽቦ ዘላ ሽግር ኣዕፅምተን ከም ዝውግኣ እናገበርካ ብዛዕባ ፀገማት ናይ ኣዴታት ኤሪትራውያን ዝረኽብኦ ዘለዋ ኣብረር ርእሲ ምስአን እንዳተማየጥካ ሰባት እየን ጎረባብተን ኣለዋ ዝስቃይ ዝሪኣ ዘለዋ ደቂ ዓደን ኣለዋ ዝስቃይ ዝሪኣ ዘለዋ ሽዑ ክሓስባ እውን ክኽእላ ይኽእላየን ዝብል እምነት ይደለን እዚ ክንገለጽ ስለዘይካና ብራሽን ኣነ ካብ ተመክሮ ክነግረካ ብዙሓት ካብዘን ክገልጸልካ ፀናሕኩ ባንዴራ ተጠቕሊለን ይንበረልና እስያስ ዝብላ በዓል 10 ባሊና እናበላ ወይ ክብላ ዝውዕላ ምስአን ርክባለን ንፈልጠን እየ ኣሕዋተይ እውን ኣለዋ ተረዲኻን ነዚ ሽግር ዘይፈልጣ ኮይነን ኣይኮና ኣብ ፕራይቬት በይነን ክትዕልለን ከለኻ ሶንየ ሰውሉስ ዝዛረብኦን ኣብቲ ፃውዒት ናይ በዚ ስርዓት ህግደፍ ዝግበር ፌስታዲ ገለ ክትሪአን ከለኻ ክልተ በብዓይነተን እየ ሕጂ ኣይፈልጣንየን ኣይርድአንን እዩ ሰብ ከረድአን ኣለዎ ከምዛ ዝበልካያሲ ሰብ ኣለወን ስድራ ኣለወን ደቂ ዓደን ኣለወን እንታይ የጓንፋ ኣሎ እታ ጎረቤተን ክንደይ ደቃ ተመንጢላ ክሳብ ሕጂ ወላ ሓደ ዳሃዩ ዘይብለን ከም ኩሉ ፈልጣ እየን ንዓይ ጥራሕ ኩሉ ሻብ ትገርመንስ ማዕረ ክንደየን እታ ደወልተ መፅያ ኮምፕሊትሊ ካልእ ዝቕየራ እዚኣ ንዓይ ትገርመኒ ዘይፈልጣ ኮይነን ኣይኮነን ፈልጣ እየን 99.9% ይፈልጣ እየን እንታይ ገብራ ፈልጣ
سلمتاي قبرات رحين عايز يرداني حجز كم استبلو زلخا كمهارا تقول كلها خم نسل زي فلتة كان فلتاني خاتب لن زلخا زي قد يفلتان زي فلتة خوينا بينا بلانيت نبرا له الكلام متحسب يري له عنده يخدع كوين عادي كل فلتة طبو حجي تايدي يوناتان مسلكا بولك تقبرو غوسغاسن بزتودب ملكعو بحايلي بحد حيال زبالكو تنالوا زبحالا بزي نزي بقبو تردين مو كل زودبات ابزي منقسقاسات ابكال هيوتات ونزلوا استفعلاليا محبرات ونالوا على ناي هومان رايتسالوا ناي استفعلاليا غستياتالوا ازيين بزار استزيا بزا شجر ناديتات إريتراويان عالمن نتن أديتات أوشت هاجر دلوها بزعبات أجمن كل على نسنكم مهانم فتحتو خو جبرا خمزلون بستود بملكعو بزحيله بزتأكبن تدع مسئين إتن تبلن دلها بتول قد مسأنن بتي بأكوب زمسأنن كلت تفعلالي أسلزخونا إتو أكوب زيادة حيل اللو تعنتون زارولنا ورناكوتي ودبات تستود بحيدي كينو حاسيبو نخمزي أميتو نابت هزبو وريدو تراح زيادة قدام النت هزبو أغدي مخسر انت زخلكو إذا كل تساقمات نزارة ولدلنا ونعيم مسأن إتشكر زخونا جن أبكند نابت هزبي أتوكير كات هزبي تداريو دلخ أبكند متأمات قدام النت نودبكا سريع خام مخات عن توفلو نيري أبتو بوليتيكا وبروغرامات كات أراح أتوكير كاب زعبوت أراح كتلاليو نت هزبي انت خطاو برلي إزت هزبي سيكونسين ودلو سلازي بأكوب زيادة حيل اللو نخبلك كايلي حادا قزيسي ميرون ستيفانوس مساهم بتايتهم بغربات فلتاحة ميرون ستيفانوس ذكرني قد مع 13-14 عامات خونا فرانكفورت ندك نسيو أكيبا حدا سمينارا كايدا نيرا أنا خا قاتامو وتساتيفة نيري خابت توبون نبرت قوالن سيتي انت حيلا انت نفيعة كتم صوت اللوط يا تمهر نيرا حدا خاوزم صاتو نالباش بعلا خطرمنيا ناينويح ومقرسعو خيل قناي مسلنن تزبلت تخدقمي اب ارجنتينا 13 دق نستيو اديتات دقن زتاثرون مالتي دقن تاثيرو مافسقاي زنوبورو مدهاي دقن نخرخبا ليتن معالتن دقه وطين هونغر سترايك دلو سلاماو سلفنا كايدا خدانيره بمولوت حزب قالبو غيرلن تناديتات كالوتا قالبو غيرن بوز تلعلت صورة حدا عاب لو طفت هاجر كم دمص غيرن يلات نغر نيرا شو انت اتمر نيرا ميرون نتن دقنستيا كيباتن نيرا نتن اوالات ناي ودبات زخونا مالتي دك غوالن سيتي زياده ختم صوت خل وصيت كم زلو يا تحبر نيرا حقا خا اب كندي ببوليتيكا ودب طرح يزمص لوطيل كم حساب كالو اوت كم صوز خلا كم دلو قالن سيت فلاي عب ترى خم زلوا تجلس نير ازي اخن فتره نكلالن حج زين اديتات سيا زلوا وشط هاجر بعوتا بحاد دمس كلن كتسان تداخيلن من متينا عنك قتلن شع من متي خاسره سوميم توم داسرت دقني توم زي تبدليو ازيان داموشن زيان ختمصغن كنسرحا خنكد بخمز الجباب توديمنا خنكيدالنا بالنير عنتو ب10 سب 9 سب 7 سب بالنير كاون لا عليجن زين اللواز بحالا دق نسيون تداخوم خو جبرا خيلن بخومو ملكها نزن زبلكاين دفلطا نافلطا ناوز خدا كلنا نفلطن كوينا كن 4-5 عامات سي انتاي معات وردنا سامع سينا خمز زبلان نورا انا دفلطنا عيابا فيد زبلان نورا صنيحو كنت دخمتنا يز تقاومو دنب وي تدخمتنا يتي حيلتات مسمصه كيف توانتي غزي معلال دحرسو زتقوملو ميلاتات አለው دي نصانتي دي كستاي بحد خوينا نعلل كاون كيف لا ياخذ لايلن ببقرب زاتو እንደገና ናብቲ ቀንዲ ዝጣሓላ ብዙሓት ከም ዘለዋ ንፈልጥ ድሕሪ ግን ዝብሪገድና ሓመዱ ዝወሰዶ ስጉምትኻ በንጻሩ ክትሪኦኻ ክትገል ኣለካ ሕጂ ጠጠው ዝበላ ኻኒ ነቲ ነገርቲ ዋይ ስለምንታይ ድበላ ብዙሓት ከም ዘለዋ ክንርለና ኩሉ ግዜ ንሕና ማና ጌጋ ዝረብ ዘኤሪትራው እንታይ ናይተን ዝተረፋ ጠራሒና ንርምበር ብዙሓት ከኣ ገዲፈኖ ጠጠው ኢለን ኢደንን እግረን ኣኪበን ሱቅ ዝበላ ከም ዘለዋ እውን ዝግምት ከነትወለልና እንታይ ሕጂ ኸም ክግብረን ዝኻለ እቲ ግብራው ዝኾነ ስራሕ ናይቲ መንእሰይ
بريغن حامودو دسرحو لكس بقار اللو يوم كبلا خيلن مالتي اوشت هاجرون كو زاربا كو مزحات اديتا ولا هو بزحسه هو تسفى اللو دي زناي بريغن حامو زمان سيح تسي زلوس كميت تسفو ايكونن السي كونن تي بززلو يلا عالي دلو اتي تسفى جن كاباخاتكم يلنا خنردوم نابت وشت هاجر زلو يبر كنكلالنا مات قدف مش سرحلو حنسا ناي تقرايم زيوم حنسا قدم سلمتاي خمود بدلو منتي تيصلو ناوشت هاجر كيفتر نتيف زلو خاني دانا غيرو خيملس يلو يسرحلو بمطونو في منسيكا بتحاد شنكا سرح سلازلو سلاز كله كمت زنبرو قدم عامي وي عامي يقصلالنا نحسب يبنا بزح تطويل خمزلو خنفل سبات يوم زي ردو زي رد ايكونان مالتي سلازي تا حصراب تا موداتا نزي كوزدو زغبن علوا دق انستيو اغلات عقم زلون ازياتن تبغسو خوز داخل اللون بحاله سب حجب زناي بريغن حمرس جملاك مسبصوتو وسنات سغمتات كوز دي لما بتبللو كم زبلكو خا كله اتغساي متمس لازتنكفو زتمنا زنبر علامه هم خان سلازفلت خا 10 بشحات زغصر منسي وفيرو ابزخاتا تبقس قالن سيدي تعلامات ارح بقبو كنردو كنا ادي دبل دلخانه بزعما خالق بوليتيكا والعلكا زقل العلكا قال يكون دقفعا دلوا اديتات كابت زعابي بلالو دك ولادا عند حردا خاب حقفا منطيلو وسيدو او تهدراو مخا حجي بصحيو دلو درجه كينو خيدو هيوتو دساله بزعما ولادا خيتحتت كمان عقيتو لابزلو الهموت نزي كل عالا خمزلون كنقبر كنكئل علينا كل جزي خازخا قصالنتي زز تولد قلعو قداي نايتن دحروتا ديتات زز تولد قلعو خمنا خوني زخيت زلو زي حجز قبرو دلو ركب نايبا على روسيا نايبا على القدم نال باش سبسو يلو بخالد دانا قرالو الراغبهم زخد وتهدراو قصايت ارحي بواقا من بواقا مزي من سينا مادتي اذا ورقي شيت ولا بحري اي نقد ولا خنقد اي كدن اتخلي توايبو 350 شح زبالسي نتي حريسو بعلو خنبر زخلكلو نتي ولادو وسيدو خي حرسلو زخلكلو نزي خبل عيلي كون زخل زمصي ودل نتي وتهدراو تعليم دلو بمولو نعوز خون قلبي تقلبو خان روسيا دي خغلغل ولا نخاله نوتهدراو حيلي اواغ عداغا زأتو من سينا يدلو اذا خلف كخيل انت دا خوينو بتبعات وصيا ادي تاخا خيبا خمز تقبر الله واحد بلدلهم زيا باغات ودا اخوا صبغتيا تحسب كردان خداين كاوين على عقم زلونين تحسب ابزفلالي النجر راح تطوا كندبلا بزحات تقاسيلن كل وين زتفلالي منقتا نن حدن بزح وستايز فتر الله اذا جن نخل خاز اكبي تخال زفلاليكا وقيديلكا دحنتنا يديتات نايزون قلعو زيوم نخنمص نبريا نبرز سرعات زي خنغبرو انت ديكي انها قصالنت اذن بلو دلنا درجاتات كقصليو منسي يتراخان زل عالم كتفي ازوم نبلوم دلنا خان ولا مسو زقاطرو دلو نعومن حدغا هم مخانون كفلطو تخيلم صبق ايفلطون كاني كومو خمز خونه خا نفلط كنكلنا سلازي كقوارص الله خبتخالو نز ነገር እዚ خنسرحالو اديتات بفلاي اب كمز تودي بنك خدالون زبل حساب لنا انا مالتي. إذاعة إرينا صوت مستقل لإريتريا. اب دمصي راديو رناينا زلنا كبرات خطاتلت مدبنا لما انتي كفوت مدرخ اوبن مايك عندهم قاشانا ممهرنا ايانا حاونا قديم تقادا لاي برهانه قبرز قابيهر براش كابا كتما ستوتغارت جيرماني مسانا زلو او دامت معالتي براشي نو حجي ناي دك انستيو ملو زي غودل ستاي بالكانخا نتن نزي سرعه زود سازلوا كن ولا حنت ملختي محلالف كان انتي كتلابون مدلخه لبو ولا يوناتان عم تولتاي نيركاسي ولا سمعني نو قنزي اي فلتني سلمت حتيتا كمسلكا كن محجي ابال هقدف كلخه سمعخ نيرن دين تردي غان كاب حجي حدا تقاوما يمصي زاربنسي تزفلطهم فاميليير زغونه دمص سمع خلوا قرب منالبات يرد اخونا يلي لا انا حجي تامن لا
هو بزخونه نازي التحساسبا زه ጭፍለቕ እንተደኣ ኮይኑ هو ዝተወደበ ሓይሊ ኩሉ ኣለዎ ኢለ ሓደ እቲ ዝሰፍሐ ህዝቢ ኣብ ሓደ ክእከብ ስለ ዘይክእል በብቲ ዝረዳዳእ ኣካል ተወዲቡ ንሱ ሕጂ በብመንገዱ ነተን ኣብ ጎረባብቱ ዘለዋ ንኸምኡ ዝሓስባ ከዘራርበን እዩ ማለት እዩ ጉቡይ መስመር ከም ዘለዋ ክነግረን እዩ እንተዘይተወዲቡ ግን ንራኸብ እኮ ኢና ንሒፍካየን ሕጂ ሱቕ ትብል ማለት እዩ ኣብ ሓዘን ትራኸብ ኣብ ገለ ትራኸብ ሱቕ ኢልካ ክስታይ ምኻድ ምሻሎ እንተ ደኣ እቲ ኣካላት ዝበልክዎ ተወዲቡ ግን هو ነተን ሰባት ኣብ ዝረኽበለን ኣብ ጉቡይ መስመር ከም ዘለዋ ከረድእ ክግደድ እዩ ማለት እዩ ምክንያቱ በዚ ዝተወደቦ በቲ ዝደልዮ ዘሎ ኣብ ዕላማ ሕጂ ዋሳእ ስለ ዘሎ ካልኣይ እዘን ኣዴታት ትብለን ዘለኹ هو ኣነ ሚእቲ ካብ ሚእቲ ርግፀኛ እየ በዚ ሓሳብ እዚ ልዕሊ በሽሓት ዝቁፀረ ኣብ ሓደ ሓሳብ ከም ዝርዕማ ርግፀኛ እየ እቲ ዘሕልፎኦ መልእኽትታት ከዓ ነዘን ዝበልካየን በን መልክዕ ገይሩ ክቐርብ ከሎ ከም ኣዴታት ከም ኣደ ናይ ኣደ ስም ስለ ዝፈልጦ ካብ ኣነ ክገልፆ እታ ኣደ መቐረት ናይ ኣደን ጉድኣት ናይ ኣደን ትረኽቦ ዘላ ፀገማ እውን ኣብዚ ዝረኽቦ ዘለዋ ረብሓን እታ ዝትምነያላ ሃገር ከዓ ነታ ኣደ ክትምነያላ ስለ ዝኾና ነዚ ትምኒት እዚ ኢና ንቃለስ ነዚ ኩልና ከዓ ከነብል ኣለና ኢለን ሰኔን ከስማዐን ድኸላ ይወደባ ክሰምዓ ከም ዝኽእላ ግን ርግፀኛ ሰባት እየን ነው ካብኡ ሰጊረን ገለ ውሱናት ናይ ግድን እዩ ብኣሞ ዝበልኩ ካብ ዝሓለፈ ግዜ ማለት እዩ 5 ካብ ሚእቲ እቲ ግደፍ ድበሃል ዝበልክዎ ኣብኡ ዘለዎ ዓንኬል ካብኡ ክወፃ ይክዳን እቲ ካልእ ግን እቲ ላኽማ ዝኸይድ ዘሎ ማለት እዩ ከምዚ ንሪኦ ዘለና ንጓይላ ንገለ መኽንዩ ዝኸይድ ዘሎ እቲ ምኽንያታት ክርድኦን ጠጠው ክብላ ከም ምዃነን ከዓ ፈትየን ንሰነን ከዓ ልዕሊ ኩሉ ድሕሪኡ ነተን ኣብኡ ዘለዋ ከቃለሰአን ዝኽእላ ዝብል እምነት ይደልን ከምዚ ትገባብ ናይ ኣቃላልሳ ብከምዚ መልክዕ ሰሪዕኻያ ጠሪሕኻ ክትዕወት ትኽእል ዝብል ዘለኹ ንሱ እዩ በራሲኖ ብጣዕሚ እየ ዘመስግነካ ብፍላይ ኣውደ ዓመት መዓልቲ ደው ኢለልካ ግዜ ካፈለካ ምሳና ኣብዚ ድምፂ ራድዮ ኤረና ትዕሊ ዘለኻ ብሽበየን ብሽም ኩሎም ተኸታተልታን ኣዳለውታን ومعتي فوزوخا ام كاو زلوخا ام كاي تنبو برايفت صحف لي زلو ها كمسكنا كافتو ان جلز بحال اندحر الله خوينو ناي عود عمدي ولا خلل لبوادي ولا صمو قبيل كان ايز حلف خلت كفالات زعللنا تا مايكروفون نباها قد فاي وان سجي نعخان نبملهم بيتسب كان سبيشالي كورتو على البيت كان مالتيو ام كاو صملو كان فتح لكم روحوا سبعال فاسيكا لوكي شغرتتينو بللي يغني لنا بالراسينو يوناتان نعخاون مسمولات سدرا بيتكا روح اسبع على تنساي يقبر لكم همول نمولو زبي اترا مالتيو قصيله حنتي مالسي موداتا ملخت خبوز دليتي بزعازم نسياتنا زمن سي بفلاي زي بريغاد نحمدو تبغيسو زلو منسي حيلي نزي خجبر مخالو بتعامي وزحبنلو مغنياتو زمان سيزي مغارت ناي نصانت ديراي كابز ولدات حيزو قفعتات ناي زي صلاي ابلعل ولدو قصيلون ابلعليو بخمس جباب زعابين زراعين كنسو انتاي تترجم ناي نصانتون زي فل زي رايو هيوتو منتي فتحيلو تطويلو اب كمزي وصيو كريو هلخو بتعامي زحبنني نتسترفي ولدو حواتو متعبيتو ولدو مقاربتو كقالس ممدابو مالتي زي بتعام حابن سمعني ابزي كمغوس دلي خاله ابتي زخودو دلو غعزو اي تسنف كبلو دلي كل غزي اب قالسي خصات كوغانف سلازخل مزي عنتوز اوسن نوركو زحلف تمكرتاتنا بقمت اتيخا كم موال اب غزي قالست حيزو حساب حج مالتي مفللايات ويكا زي مردا مهلاو نورو هم زي مخانو زي كحسبلو اتريرو نزن خيسو قال سلخم زلوخا كمكر فوتو مخنياتو كم سبات اب استفالالي غاطامتات مردا خلونا خلي ولا تقارربانا نغزارسو كل غزيت كل منسي حدا عينه الراي ابتي نخدو غعزو كله يكنني غلز تبدله حلف بدل زراعي منسي كم دلو بقمت كانوا اتوخن كلا لنا سبع عدو مغربو كله عدو نزق عذاب ما كان اريترا كلها
ካብ ዓዶም ኣፈናቂሎም ኣብ ካልእ ቦታ ኮፍ ዘበልዎም ዓድታት ከም ዘለውን ዝግምት ከነእቱ ክንክእል ኣለና ከምዚ ኢሉ ዝተፈናቀለ መንእሰይ ከኣኒ ነቲ ጉዳይቲ ነኺሱ ክቃለሰሉ ከሎ ንዕኡ ብዝለዓለ ብዝተዓፃፀፈ ደረጃ ከኣልዮ ክመርሖ ክፍትን ክኽእል እዩ ተሓደ ሸነኽ ከኣኒ ከምኡ ዓይነት በደል ዘይጓነፎኻ ኢዱን እግሩን ኣኪቡ ዘሎ መንእሰይ እውን ከም ዘለና ክንፈልጥ ክንክእል ኣለና ስለዚ እንታይ ክብል ደልየ ተሓፈሻዊ ነዚ ከምዚ ዝርከብ ተረኽቦታት ከም ሕማቅ ኣጋጣሚ ኮይኑ ሰብ ክጉየሉ የብሉን ወይ ከዓ ከምቲ ዓንቶ ዝጠቕሶ ነበርኩ ምትእኽኻብ መፅእ እሞ ምፍልላይ ክመፅእ ከለካ ተስፋ ዘቁርፆ ክኸውን ከም ዘይብሉ ዝያዳ እቲ መንእሰይ እውን ዓጢቑ ብክልቲኡ ብዝኾነ ምፍልላይ ኣልዩ ተኸባቢርካ ኣብ ርእቶታትካ ዓጊብካ ናብቲ ቀዳማይ ፀላይኻ ኩሉ ግዜ ጠሚትካ ምጓዓዝ ከድልየካ እዩ እሱ እቲ ንኩልኻ ጥፋትካ ሎሚ ነቲ ሓደ በዲልዎ ፅባሕውን ነቲ ካልኣይ ክብድሎ ከም ምዃኑ ክንፈልጥ ክንክእል ኣለና እዚ ቅድሚ ሕጂ እውን ምሳኻ ብዝገበርኮ ቃለ መሕተት ገሊፀ ነይረ ብቲ ናይ ዶብ ውሳነ ዝነበረሉ ምሳሌ ባድመ ናብ ኤርትራ ኢሉ መዓት ዓድታትካ ናብ ኢትዮጵያ ከሰጋግረ እንከሎ በዓል ገይሩ ህግደፍ ዝከረኒ ሽዑ ብዙሓት ደቂ ኣንስትዮ ካብኡ ተሳቲፈን እንኳ ባድመ ረኺብና የለን ናይ ዓወት ማለት እዩ ንሓደ ሓውና ከምኡ ኢለን ከዘራርቦም ሰምዐን ኣየ ኤሪትራውያን እንኳዕዳ መንደፈራይ ወሰዳ እምበር ዓዲ ኳላስ ባዕላ ትፈልጥ ትብሉ እኮ ኢኹም ኢልዋ ማለት እዩ እዚ ከዓ ዝበሃርያት እዚ ኣባና ዘሎ እዩ ነቲ ዝተበደለ ኣይነስተባህለሉን ከም ሓደ ወገናዊ ወይ ከም ሓደ ሕማቅ ክሳሒዙ ወይ ናብ ካልእ ኣንፈቱ ከም ዝሕዝ ጌርና ክንዛረበሉ ንርአ ኣለና እሞ ዝተበደለ ክመርሕ እንተኮይኑ ክምራሕ እንተኮይኑ ነቲ ምስኡ መባድልቱ ብቐረባ ዝፈልጦ ከምፆ ከም ምዃኑ ተረዲእና ምስ ጉዕዞ ምስ ግዜ ግን እንዳተላለኻ ምስ መፀኻ ከዓ ኩልኻ ብሓደ ክትመፅእ ከም ትኽእል ኣሚንና ክንኸይድ ከም ዘለና በዚ ኣጋጣሚ እዚ ክመክር ደሊ እቲ ተረኽቦ ንዓይ ብዙሕ ክስታይ ኣይደንፅወንን እዩ ምክንያቱ ኖርማል ጉዕዞ ናይ ቃልስናን ታሪኻዊ ኣካይዳናን ስለ ዝኾነ ከምኡ ክቅፅል ከም ምዃኑ ከዓ ስለ ዝፈልጥ እየ ዝዛረብ ዘለኹ እሞ ኣይትሕመቑ ብከምዚ ተስፋ ምቁራፅ ዘይኮነ ዝያዳ ሓበን ክስማዓኩም ክትሕንኑ ከም ዘለኩም ጠራሐ ክመክር ደሊ ስለዚ ሕቡን እየ ባኹም ኩሉ ህዝቢ ኤርትራ እውን ሕቡን እዩ ናብ ዘይምልከተኩም ነዚ ሃገር እዚ ኣብ ሰላም ከተስፍኑ ወይልኩም ትቃለሱ ዘለኹም ጥራሕ ኣብ መወዳእታ ክብላ ዝደሊ ዝኾነ ከምዚ ኢሉ ተኣኻኺቡ ነታ ሃገር ግን ንሱ መራሕያ ክኸውን ከም ዘይክእል እዚኣ ከስምረላ ፈቱ ንዓና ክመርሓና ዝኽእል እቲ ሕጊ ትቕዋም ብኡ መልክዕ ከዓኒ ዝመፅእ እቲ ናይ ኣማራፂት ሽማግለ በቲ ቅዋም መንገዲ ንሱ ብዝወሰኖ ውሳነ ንሱ ብዘስመረሉ ጥራሕ ነታ ሃገር ከም ዝመርሓ ኣሚንና እንተደኣ ኸይድና እዚ ሕጂ ዝረአ ዘሎ መራሒ ክኸውን ይደል ዘሎ እዚ ወይ ናይ መራሕቲ ነንሕድሕዶም ተማኻኺሮም ይገብርዎ ኣለዉ እንዳበልካ ኣብ ስክፍታታት ኣብ ክንዲ ምእታው ክመርሖ ዝኽእል እቲ ቅዋም ከም ምዃነ ኣሚንና ሕጂ ኩሉ ሓይልና ኣብዚ ቀዳማይ ፀላኢና ጥራሕ ተኪርና ክንቃለስ ኣብ ስምዒታት ናይ ሰብ ከይነኣቱ ጥንቃቐ ከም ዘድልየና ክሕብር ፈቱ ስለዚ ቀኒለይ ዮናታን ደጊመ ርሑስ በዓል ትንሳኤ ግበረልኩም ይብል ንኩሉ ብሓባር ቴንክ ዩ